ገንዘብ ናብ ህይወትካ ዝውሕዝ እንታይ ምስ ትገብር እዩ? ቀዳማይ ነገር ክእለትካ ንምዕባይ ወይ ኣብ ሞያኻ ኣተኩር። ካብ መብዛሕትኦም ሰባት ንላዕሊ እንታይ ዝበለጸ ክትሰርሕ ትኽእል ወይስ ካብ መብዛሕትኦም ሰባት ንላዕሊ ብዝበለጸ ክትገብሮን ክትመሃሮን እትኽእል እንታይ እዩ? ሞያ ሓደ ካብቶም ክትቐርቦም ትኽእል ዓበይቲ ክብርታት ቫልዩ እዮም። ክእለትካ እናወሰኸ ብዝኸደ መጠን ክትረብሓሉ እትኽእል ዕድላት እናሰፍሐ ይኸይድ። ካልኣይ ፀገማት እትፈትሓሉ መንገድታት ድለይ። ኩሉ ትካል፣ ኩሉ ወሃቢ ኣገልግሎት፣ ኩሉ ፍርያት ዝቆመሉ ምኽንያት ፀገም ንምፍታሕ እዩ። ብዝበለፀ ዓብይ ፀገም ክትፈትሕ ምስ ትኽእል ዝያዳ ገንዘብ ክትረክብ ትኽእል። ስለዚ ንርእስኻ ሕተት ሰባት እንታይ ዓይነት ፀገም ኣለዎም? ኣነ ክሕግዘሉ ዝኽእል እንታይ መፍትሒ ክቐርብ ይኽእል? ፈታሕ ፀገም ምስ እትኸውን ገንዘብ ባዕሉ ክረኽበካ እዩ። ሳልሳይ ኣብ ዝምድናታት ኣተኩር። ገንዘብ ብሰባት ኣቢሉ ዝውሕዝ ዝያዳ ምትእስሳር ንዝህልወካ ዝያዳ ዕድላት ክትረክብ ኢኻ። ኣብ እምነት፣ ክብሪ፣ ሃናፂ ረብሓን ዝተመርኮሰ ዝምድናታት ህነፅ። ንሰባት ክዕወቱ ሓግዞም፣ ሽዑ እትዓወት ናባኻ ክምለስ ክትርኢ ኢኻ። ኣብ መወዳእታ ኣገዳስነት ስነ ስርዓት ዲሲፕሊን ኣይትረስዕ። ገንዘብ መሳርሒ እዩ፣ ግናኸ ሓላፍነት እውን እዩ። ከመይ ጌርካ ከም እተመሓድሮ ክንደይ ዝኣክል ክትዕቅምን ክትዕብን ከም እትኽእል ይውስን። ካብ መሰረታዊ ነገር ጀምር። ወፃኢታትካ ተኸታተል። ካብቲ እትረኽቦ እቶት ውሱን ክፋል ቆጥብ። ከምኡውን ተወሳኺ ክብርታት ኣብ ዝፈጥሩ ነገራት ኣውፍር። እዞም ቀለልቲ ልምድታት ምስ ግዜ ዓብይ ለውጢ ከምፅኡ ይኽእሉ እዮም። ክንዛዝም ከለና እዚ ክትዝክሮ ይደሊ። ገንዘብ ክትፈርሖ ወይ ክትሃድኖ ዘለካ ነገር ኣይኮነን፣ ክትርድኦን ክትስሕቦን ዘለካ ነገር እዩ። ገንዘብ መርኣይ ናይቲ እትፈጥሮ ክብርን እተማዕብሎ ኣተሓሳስባን እዩ። ኣብ ዕብየት፣ ኣብ መፍታሕ ፀገማትን ትርጉም ዘለዎ ዝምድናታትን ኣብ ምህናፅ ከተተኩር ከለኻ ገንዘብ ናብ ህይወትካ ከውሕዝ ክጅምር እዩ። ስለዚ ቀጻሊ ስጉምትኻ እንታይ እዩ? ካብ ሎም ጀሚርካ ከመይ ጌርካ ዝያዳ ክብሪ ክትፈጥር ትኽእል? ንምሕሳብ ግዜ ውሰድ፣ ፀሓፎ። ድሕሪኡ ልዕሊ ኩሉ ድማ ስጉምቲ ውሰድ። ምክንያቱ ኣብ መንጎኻን ኣብ መንጎ እትደልዮ ፋይናንሳዊ ህይወትን ዘሎ እንኮ ነገር ንዑ ንምፍጣር እትወስዶ ውሳነ እዩ። ራብዓይ ንጹር ሸቶታት ኣውፅእ። ገንዘብ ናብ ህይወትካ ክውሕዝ እንትደሊኻ፣ ዓወት ክረኽበካ እንትደሊኻ ኣንፈት ክህልወካ ኣለዎ። እንታይ ትደሊ ከም ዘለኻ ክትፈልጥ ኣለካ። ሸቶታት ትኩረት ይቡኻ፣ ሸቶታት ሓይሉ ይቡኻ። ብዙይ ሸቶ ከም ሓንቲ መዕረፊኣ ዘይትፈልጥ መርከብ ዝኾነ ጽቡቕ ቦታ ክትበጽሕ እናተመነየት ብዘይ ኣንፈት እተንሳፈፍ ኢኻ። ክነግረካ ተስፋ ምግባር ጥራይ ስትራቴጂ ኣይኮነን። ብዛዕባኡ ሕሰብ እንታይ ከም ትደሊ እንተዘይፈሊጥካ መዓስ ከም ዝረኸብካዮ ከመይ ጌርካ ትፈልጥ? ኣብ ቁኑዕ መንገዲ ምህላውካ ከመይ ጌርካ ትፈልጥ? ንጹር ሸቶታት ምውፃእ ማለት ናይ ትምኒት ዝርዝር መጽሓፍ ጥራይ ኣይኮነን። እንታይ ከም እትደሊ፣ ስለምንታይ ከም እትደልዮ፣ ከመይ ጌርካ ክትረኽቦ ከም እትኽእልን ውሳን እዩ። ከብርሃልካ ሓደ ሸቶ ሰለስተ ክፋላት ኣለዎ። ቀዳማይ ንጹር ስፔሲፊክ ክኸውን ኣለዎ። ዝያዳ ገንዘብ ደሊ ምባል ጥራይ እኹል ኣይኮነን። ክንደይ ዝኣክል መዓስ ክትረኽቦ እትደሊ? ንኣብነት ኣብ ዝመፁ 6 ኣዋርሕ $10,000 ክረክብ ደሊ ምባል ንጹር እዩ። ንኣእምሮኻ ዝዓየሉ ነገር ድማ ይህቦ። ካልኣይ ሸቶ ክዕቀን ዝኽእል ሜጀራብል ክኸውን ኣለዎ። ዕቤትካ ከመይ ጌርካ ክትከታተሎ ኢኻ። ዝያዳ ገንዘብ ንምርካብ እንተዓሊምካ ኣብቲ ጉዕዞ እንታይ ስጉምትታት ክትዕቅን ኢኻ? ሓደስቲ ዓማዊል ክትከታተል ዲኻ? ሽያጥ ክትውስኽ ዲኻ? ወይ ሰዓታት ክንደይ ከም ዝተጓዓዝካ ክትርኢ ጭቡጥ ዝኾነ ክትምዝግቦ እትኽእል ነገር የድልየካ። ሓምሻይ ሸቶ ተግባራዊ ኣክሽናብል ክኸውን ኣለዎ። እዚ መብዛሕትኦም ሰባት ዝጽገምሉ። ዓበይቲ ሕልምታት ይውፅኡ ግናኸ ናብ ናይ መዓልታዊ ተግባራት ኣይሰባብርውን። ሸቶኻ ኣብ 6 ኣዋርሕ $10,000 ምፍራይ እንተኾይኑ ንሎሚ እንታይ ትገብር ማለት እዩ? ምናልባት 3 ግዜ ስልክ ትድውል፣ 5 ኢሜይል ትልእኽ ወይ ሓንቲ ሰዓት ወሲድካ ኣብ ሓደ ፕሮጀክት ትሰርሕ ክትከውን ይኽእል። ዓበይቲ ሸቶታት ዝዕወቱ ብደቀቕቲ ግናኸ ቀጻልነት ዘለዎም ስጉምትታት እዩ። ሕጂ ስለምንታይ ሸቶታት ከም ዝሰርሑ ንዛረብ።
شوتوتات نأمرخا نصر علماء يهبو نصر شوتو مستوص أمرخا ولا كان السخاخيت فلتكا مفتحتات كدلي جمر حدا نقر نمركاب وسين كادو تفلت نابنت حداس مكينة لحريد ما بقى اتا مكينة اب كل بوتاتات كتريات جمر ازي أمرخا سرحي عمم كمزولو مرأياي ازي ريتيكولار اكتيفيتي سيستم يبال لك كما تصاري فلتر نايت تكرتكا يو شوتو مستوص نأمرخا ازي أقداسيو تبللها أتوكرها بلو تبللها أمرخا دما نابت شوتو زقربخا عدلات من لا يجمر جناخي شوتو موصا طراي اخو لا يكونن كتامنلو لك كسمعك له اعنتخ عصيخانه شوتو كتوقع كلها انتي كم سمعك محسب بتقصبت ديان راسخ رأيا التحبن حغوس افويتاني سمعك مس شوتوخا بسمعت كتساسر كلها ጭቡጥ ይኸውን አብርሑ ዘሎ ነገር ምዃኑ ይተርፍ እሞ ድሮ ትሰርሓሉ ዘለኻ ነገር ይኹን ሸቶታትካ ጽሓፉ ብዛዕባኦም ጥራይ ኣይትሕሰብ ኣብ ወረቐት ኣስፍሮም ስለምንታይ ምኽንያቱ መጽሓፍ ንጹርነት ይፈጥር ኣብ ኣእምሮኻ ዘሎ ነገር ወሲዱ ጭቡጥ ይገብሮ እዚ ንኹንነት ንምግባር ቀዳማይ ስጉምቲ እዩ ሓንሳብ መጽሓፍካ ድማ ኣብቲ ኩሉ መዓልታዊ እትሪኦ ቦታ ኣቕምጦ ኣብ ጣውላኻ ኣብ መስትያት ኣብ ስልክኻ ኣብ ዝኾነ ኣድህቦኻ ክስሕብ ዝኽእል ቦታ ኣቕምጦ ግናኸ ብተወሳኺ ካልእ ስጉምትታት እውን ኣሎ ሸቶታትካ ንተኣምኖ ሰብ ኣካፍሎ ንዓርክኻ ንመምህርካ ወይ ድማ ንመጻምትኻ ንገሮም ስለምንታይ ምኽንያቱ ተሓታትነት ኣካውንታብሊቲ ኣገዳሲ ስለዝኾነ ካልእ ሰብ ሸቶኻ ምዝፈልጥ ዕሽሽ ክትብሎ ይኸብድ እዩ كحتوهم ككتاتولهم التتوسخ يتصعد دما عابي لو تختمص تخيل እንጂ ድማ ብዛዕባ እንቅፋት ንዛረብ ምኽንያቱ ርትዓውያን ክንከውን እንተ ደሊና እንቅፋት ክህልወና ግድን እዩ ኣብ ህይወት ብድሆታት ከትጋጥመካ እዩ ነገራት ኩሉ ግዜ ኣይከይድን እዚ ንቡር እዩ ምስጢሩ ግና እዚ እዩ ነገራት ምስ ዝኸብዱኻ ሸቶታትካ ከይተንደልህፅ ድጋፍ ይኾንኻ ስለምንታይ ከም ጀመርካ የዘኻኽሩኻ መገድኳ እንተ ኸበደ ንቕድሚት ክስጉም ይሕጉዝኻ ተስፋ ክትቆርጽ ከለኻ ናብቲ ስለምንታይ ተስፋ ይቆርጽ ዝብል ምኽኒት ትምለስ መጀመርያ ስለምንታይ ኸነ ሸቶ ዘጻካዮ እዚ ዓወት ንዓኻ ንስድራቤትካ ንመጻኢ እንታይ ትርጉም ኣለዎ ሓደ ግዜ ምስቲ ስለምንታይ ዝብል ምኽንያት ዳግማይ ምርኻብ ጥራይ እኹል እዩ ንቕድሚት ምስጓም حال المركب سلتفعك أبيت كم تنبالون هاي ترسع نابشوتو زوجتا كلن سقومتات عوتين نتا نايسلك أو عدير كادو صنبلو نتا إيميل لإكادو أبعلو أبزاسو من زي أتوسخ $5 قوتي بكادو زون أبعلو عوت أبدأ عوتاتي زهنس نزوم عوتات كتب ألك لهذا ما درخت ممن تم تفتر درخت دما رئيسة أمانነት ይፈጥር رئيسة أمانነት ድማ ንቕድሚት የሰጉመካ ሕጂ ሓደ ብድሆ ማለት ቻሌንጅ ይኽበካ ሎሚ ንርእስኻ ሓደ ንጹር ሸቶ ኣውፅእ ግልፂ ክዕቀን ዝኽእል ተግባራውን ግበሮ ጽሓፎ ብኣእምሮኻ ድማ ዓይንኻ ዓሚትካ ስኣሎ ንድሕሪኡ ድማ ሓንቲ ስጉምቲ ውሰድ ሓንቲ ጥራይ ምናልባት ናይ ስልኪ ጻውዒት ዝርርብ ወይ ንእሾ ወፍሪ ግዜ ወይ ገንዘብ ክኸውን ይኽእል ዝኾነ ይኹን ሎ ምግባሮ ምኽንያቱ ተግባሪ ንሸታታትና ውፅኢት ዝቕይሮ ተዘክር ዘክር ዓወት በጋጣሚ ኣይኮነን ዝመጽእ ብንጥፊ ወይ ዲዛይን እዩ ዝመጽእ እቲ ንጥፊ ድማ ብንጹር ዕላማ ዘለዎን ሸታታት እዩ ዝጅምር ስለዚ እንታይ ትደሊ ስለምንታይ ትደልዮ ብዛዕባኡ እንታይ ክትገብር ኢኻ ነዞም ሕቶታት መለስ ድሮ ፍርቅ መንገዲ በጽሕካ ኣለኻ ሻት ሻይ ሓይሊ እምነት መሰረት ናይ ኩሉ ነገር እዩ ብዘይ ንሱ ዝሰርሕ ነገር የለን ብኡ ግና ዳርጋ ኩሉ ነገር ይከኣል እዩ ገንዘብ ከማይ ክውሕዝ እንተደሊኻ ዓወትን ሃብትን እንተደሊኻ ክትረኽቦም ከም እትኽእል ክትኣምን ኣለካ እዚ መበገሲ እዩ እስከ ብልክዕ ከመይ ይሰርሕ ከብርሃልካ እምነትካ ንሓሳባትካ ይቆርጾም ሓሳባትካ ድማ ንተግባርካ ይቆርጾም ሓደ ነገር ይከኣል ኢልካ እንተ ኣሚንካ ከም ዝከኣል ጌርካ ክትሰርሕ ኢኻ ከም ዝከኣል ጌርካ ክትሰርሕ ከለኻ ድማ
ቅድሚ ሕጂ ዘይረኣኻዮም ዕድላት ክትርኢ ክትጅምር ኢኻ እንተ ዘይኣሚንካ ግና ነታ ቀዳመይቲ ስጉምቲ እውን ኣይክትወስዳን ኢኻ ፈቲንካ እውን ኣይክትፈልጥን ኢኻ ኣስተውዕል እሞ ኩሉ ዝገብሮ ዝኾነሉ ወይ ዝዕወት ሰብ ርኢኻ ዶ ትፈልጥ ትካል ይጅምር ይዕወት ሞያ ይቕይር ይስስን ስለምንታይ ምኽንያቱ ከም ዝኽእሎ ስለ ዝኣምን እዩ እምነት ርእሰ ተኣማንነት ይፈጥር እቲ ርእሰ ተኣማንነት ድማ ነተግባራቶም ይመርሑ ሕጂ ድማ ብግልባጡ ንርአዮ ኩሉ ክእለት ዘለዎ ኩሉ ጸጋ ዘለዎ ግናኸ ናብ ዝኾነ ቦታ ዘይበጽሕ ሰብ ርኢኻ ዶ ትፈልጥ እዚ መብዛሕትኡ ግዜ ናይ እምነት ጸገም እዩ ኣብ ውሽጡ እኹል ብቕዓት ከም ዘይብሉ እኹል በሊሕ ከም ዘይኮነ ወይ ከዓ ዓወት ከም ዘይግብኦ ይሓስብ እቲ እምነት ድማ ንድሕሪት ይጎቶ ጽቡቕ ነገር ናይ እምነት ግን እምነት ክህነጽ ዝኽእል ነገር እዩ ኣብ እምኒ ከም ዝተቐርጸ ኣይኮነን ሕጂ ኣብ ርእስኻ እምነት እንተዘይሃለይካ ጸገም የለን ክትቅይሮ ትኽእል ኢኻ ከመይ ጌርካ ከም ትቕይሮ ንዘራረብ ቀዳማይ ነቶም ንድሕሪት ዝስሕቡኻ እምነታት ከተለልዮም ኣለካ ብዛዕባ ገንዘብን ዓወትን እንታይ ኢኻ ትሓስብ ወይ ከመይ ትርእዮም ወይስ ሸቶታት ናይ ምዕቃብ ዓቕምኻ ከመይ ትግምግሙ ኣነ ሃብታም ኣይክኸውንን እየ ወይ ድማ ዓወት ንኻልኦት ሰባት እዩ እምበር ንዓይ ኣይግባኣንን እዩ ዶ ትብል ኣለኻ ከምኡ ትብል እንተለኻ ደውበል እቶም ሓሳባት ከም ሰንሰለት ኣሲሮም ሒዞምካ ኣለዉ እዞም ሰንሰለታት እናሓስሓብካ ንቕድሚት ክስጉም ኣይትኽእልን ኢኻ ነቶም ኣሉታዊ እምነታት ፀሓፎም ካብ ኣእምሮኻ ኣውፂካ ኣብ ወረቐት ኣስፍሮም ድሕሪኡ ተቓለሶም ንርእስኻ ሕተት እዚ ብሓቂ ሓቂ ድዩ ወይስ ንነዊሕ ግዜ ንርእሰይ ክነግራ ስለ ዝጸንሐኩ ጥራይ እየ ከኣምኖም ጀሚረ መብዛሕትኡ ግዜ እቶም እምነታት ኣብ ፍርሒ ዝተመርኮሱ እምበር ኣብ ሓቂ ዝተመርኮሱ ከም ዘይኮኑ ክትርዳእ ኢኻ ቀጽልካ ድማ ነቶም ኣሉታዊ እምነታት ብእወንታዊ እምነታት ተካእዮም ሃብታም ኣይክኸውንን እየ ክትብል እንተጸኒሕካ ናብ ሃብቲ ናይ ምፍጣር ዓቕሚ ኣለኒ ብዝብል ቀይሮ እኹል ብቕዓት የብለይን ክትብል እንተለኻ ኣነ ንዓወት ብቑየ ክእለት ዘለኒ ሰብ እየ ብዝብል ቀይሮ ነዞም ሓደስቲ እምነታት ኩሉ መዓልቲ ንርእስኻ ድገመላ ዓዊልካ ተዛረቦም ፀሓፎም ኣብ ኩሉ እትሪኦ ቦታ ኣቐምጦም ምስ ግዜ ድማ ኣብ ውሽጥኻ ክሰርፁ እዮም ብተግባር ክንሪኦም ከለና እምነት ብጭቡጥ መረዳእታ ኤቪደንስ እዩ ዝዓቢ ኣብ ርእስኻ ክትኣምን እንተደሊኻ እትኣምነሉ ምኽንያታት ንርእስኻ ክትህባ ኣለካ ብደቀቕቲ ነገራት ጀምር ክትወቅዖም ከም እትኽእል እትፈልጦም ሸቶ ኣውፅእ እሞ ሸቶኻ ህረም